ኣብ ሽወደን ዘለዋ ትካላት ረድኤት ዩክራናውያን ስደተኛታት መጽለሊ ክረኽቡ ይነጥፋ ከም ዘለዋ ተሓቢሩ። ኣብ ልዕሊ ፍርያት ጸዓት ሩስያ ዝዓለመ እገዳ ክግበር ተሓቲቱ ከም ዘሎ ክፍለጥ ተኻኢሉ። ልዕልና ሃበለይ ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 6 ሚያዝያ 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓር ብርሃሜ ድሕሪዚ መሰጋገሪ ናብዞም ዝሰማዕኹሞም ቀንዲ ርእስታትን ካልኦትን ናይ ዜና መሰናድኦ ከሰጋግረኩም እየ። ሰናይ ምክትታል። ሽወደናውያን ብድንጋጸን ስደተኛታት ዩክሬን ኣባይቶም ይመቕሉ ምህላዎም ዝፍለጥ ኮይኑ ስቶክሆልም ስታዲስ ሚሽን ዝተባህለ ትካል ገባሪ ሰናይ ሽወደን ንስደተኛታት ዩክሬን ናይ ብሕቲ መንበሪ ንኽረኽቡ ናይ ምስላጥ ኣገልግሎት ይህብ ምህላው ኣገልግሎት ዜና ኤኮት ኣመልኪቱ። ካብ ተራ ዜጋታት ክሳብ ውድባትን ወነንቲ ንብረትን ንስደተኛታት ዩክሬን ንምሕጋዝ ዓብዪ ተበግሶ ኣብ ሽወደን ከም ዝተወስደን ካብ ትካል ስቶክሆልም ስታዲስ ሚሽን ሓንቲ በዓልቲ ስልጣን ሓቢር ኣላ። እዚ እናኾነ ዩክሬናውያን ስደተኛታት ናይ ባዕሎም ቢዝነስ ከቑሙ ዝያዳ ሓገዝ ከም ዘድልዮም ክሕበር እንከሎ ናብ ሽወደን ዝኣትዉ ዘለዉ ስደተኛታት ዩክሬን ብዛዕባ ህልው ኩነታት ቢዝነስ ወይ ከዓ ናይ ውልቂ ስራሕ ዘለዎም ሓበሬታ ኣዝዩ ውሕድ ምዃኑን እዚ ድማ ናይ ባዕሎም ስራሕ ንምጅማር ሓገዝ ከም ዘድልዮም ዝሕብር እዩ ክብል ሓደ ኣብ ናይ ውልቂ ስራሕውቲ ኣመልኪቱ ዝነጥፍ ጉጅለ ኣመልኪቱ ኣሎ። ዩክሬናውያን ተረጋጊኦም እግሮም ንኽተኽሉ ሽወደን ኩሉ ዝከኣላ ክትገብር ከም ዝግባእ ኣብ ኮንፌደሬሽን ዋኒናት ሽወደን በዓል ሞያ ሕጊ ክሪስተር ኦስትሉንድ ንኣገልግሎት ዜና ኤኮት ከም ዝሓበረ እቲ ዜና ሓቢሩ። ሕብረት ኤውሮጳ ኣብ ልዕሊ ሩስያ ዝያዳ እገዳታት ክጸንዕ እዩ ዝብል ትጽቢት እኳ እንተለዎ እዚ እገዳታት ንጽላታት ጸዓት እታ ሃገር ሸቶ ዝገብር ድዩ ኣብ ዝብል ግን ጥርጣረ ከም ዘለዎ ሚኒስተር ፋይናንስ ሽወደን ሚካኤል ዳምባሪ ገሊጹ። ዳምባሪ ብዛዕባ ኣብ ሩስያ ክጸዓን ዝኽእል ተወሰኽቲ እገዳታት ምስ ሚኒስትራት ፋይናንስ ሃገራት ኤውሮጳ ሕብረት ንምዝታይ ማልሶሉስ ናብ ላክሰምበርግ ምኻዱ ኣገልግሎት ዜና ተሓቢሩ። ሩስያ ኣብ ዓለምና ካብቶም ዝዓበያ ጋዝን ነዳዲ ዘይትን ንሰደድ ዘቕርባ ሃገራት ኮይና ገለ ሃገራት ኤውሮጳ ሕብረት ንጸዓት ኣብ ሩስያ ከም ዝምርኮሳ ዝፍለጥ ከም ዝኾነ ተሓቢሩ ኣሎ። እዚ እናኾነ ሽወደን ኣብ ዘይሕጋዊ ንጥፈታት ተዋፊሮም ንዝበለቶም 3 ዲፕሎማሰኛታት ሩስያ ክትሰጉግ ምዃና ከም ዝሓበረት ድሮውን እቶም ዲፕሎማሰኛታት ካብ ሃገር ከም ዝወፁ ሚኒስትሪ ጉዳያት ወፃኢ ሽወደን ኣንሊንደ ኣብ ዝሃበቶ ጋዜጣዊ መግለጺ ኣመልኪታ። እዞም 3 ዲፕሎማሰኛታት ካብ ስምምዕ ዲፕሎማሲ ቪየና ወፃኢ ኣብ ዘይሕጋዊ ንጥፈታት ተዋፊሮም ኣብ ሽወደን ምጽንሖም ከም ኣመልኪታ ኣላ። ዝፍለጥ ኣብ መላእ ኤውሮጳ ልዕሊ 200 ዝኾኑ ሩስያውያን ዲፕሎማሰኛታት ካበየ ሃገራት ኤውሮጳ ክስጎጉ ትጽቢት ከም ዘሎ ጸብጻባት ኣመልኪቶም። ኣብ ዝሓለፈ ሰሙን ኣብ ሃገረ ኖርዌይ ብሰንኪ ሓደጋታት መንደራጋሕ በረድ ዓቕሚ ሆስፒታላት ሰሜናዊ ክፋል ኖርዌይ ጸቕጢ ከም ዝበጽሖ ቴሌቪዥን ካናል 2 ኣቃሊሓ ኣላ። ኣገልግሎት ቱሪዝም ንምሃብ ናብዚ ዝመፁ ውልቀ ሰባት ረኺብና ዘድሊ ሓበሬታ ክንህቦም ከም ዘድልየና ክብል ኣብ ዩኒቨርሲቲ ሆስፒታል ሰሜን ኖርዌይ ዋና ሓኪም ማድስ ጂልበርት ነታ ቴሌቪዥን ከም ገለጸ እቲ ዜና ሓቢሩ። ሓደጋ መንደራጋሕ በረድ ንምውጋድ እዚ ክግበር ናይ ግድን እዩ ክብል ኣብቲ ቴሌቪዥን ቃል ዝሃበ በዓል መዚ ጥዕና እታ ሃገር ሓቢሩ ኣሎ። ብሰንኪ ዘይ ሓደጋ ስርሒታት ክንውንዝፍ ከምኡውን ተሓከምትን ኣብ ካልኦት ሆስፒታላት ክንቅይር ተገዲድና ከም ዝበለን ኣብ ዝሓለፈ ሰንበት ኣትሒዙ ኣብ ሰሜን ኖርዌይ 4 መንደራጋሕ በረድ ተኸሲቶም ኣለዉ። ኣብዚ ሓደጋ ብጠቕላላ 15 ሰባት ከም ዝተጠቁ ዝሓበረ እቲ ዜና ዝበዝሑ ካብዞም ግዳያት
من شرطات برد زلوم وزعتنياتات يوم تباهيلهم كم زلوون كاب وزعي نابزوم انباتات برد زموزو أفكارت صوتا من شرطات بزعبة خلوتات من درجة أخل حبريتا نايت بوتاخو وهابهم كم زلو خبل جيلبرت وسيخو خمز تلابو تحبير الله مراحي نايتوم دقفتي منقست زخونو مليشاتات السودان جانجويد زنبرة طرطور سالاسان حدن كستات قبانات كويناتن قبانات انصار سباونتن اب زوبا دارفور قريبو اللو خمزلو خفلة تخايلو علي محمد علي عبد الرحمن جن نتغستات كم زنصقون تحلقت سباو مسلا السودان نتحدش معبالتات تاريخوي إلهم كم زقلصو خفلة تخايلو اللو طبعا سبعو مسالات موساد أحمد علي اتناي زي تحتات النت عنكل كسعز سبر قالصوم كم زي قالوتون نقدات كاب دارفور كاب تمتقعت نزدحانون عبي معلتيو كبل اتتمالي زتجمر ناي زوبا دارفور قبنات زرئي مقابايا حبيرو الله اتي عب لعلي عبد الرحمن تخفيتو زلو مسرح فردي نتبو النسوز مرحو بمنقستي سودان زرقفو مليشاتات جانجويدين زتفتسم خبيد صوتاون كالوت قبناتن عب زوبا دارفر زكالع خون تسفا خمز قبر بزحت تعذبتن تحلق تسو او مسلاتن حبيرو مالو تكتاتلو زلهم هارموني ميديايو دحرزي حصير صبصاب كنتات اير زسومن ناب حصرت زيناتات كسغاغروكم سناي مكتتال نسدتنياتات يوكرين محجاز تباهيلو زحالة فقدام بأفيتشي ستوكهولم مالت جلوبن أبز تخايدة بتلفزيون بغطات محلالة موسيقى ومرئيت كساب 7.5 نتبي 8 مليون كراون أتاو خمز ترخبت حبيرو زيزل على أتاو مخانو تمودبت خمز قلوصون كاب مشت أتكيتات حيسكا حساب وفياتات أبيلوز ترخبة كل أتاوتات نابتنا بيوكرين اتخذت سبعة وغلولاون محجاز تباهيلن زغوما شدش تقجلتات كوعلي تباهيلو الله ود سبز تنقو خليماو لو تعلمنا خصت قريبو مهلاو اب قداي كليما زتكور بين منقستاو بانل ود بحبرات اقراتا بزوصو شارشاي صبصاب عملكتو اب قداي كليما علمنا وانا ازاتايش ودناوي ماتياس فرومير نزي عملكتو بزحابو متحساسبي كلن حجرات مفناو كاربون موجاد زكالن زبلغ جبرا اللون نيلو كمز تلابوت حبيرو الله بزي كازي حجرات بمقدال مفناو كاربون ترايز كي تدرتا نخاربون كاب كبابا اير كسحباون متحساس بغريب اللون كمز اللون اتي حلافي حبيرو الله اب كوينات تግራይ سعيبو حلفتن حيلتات ጸጥታን ክልል አምሓራ ኣብ ምዕራብ ትግራይ ንተጋሩ ዕላማ ዝገበረ መጥቃዕትን ምጽናት ዓሌትን መፈጻሞም ክልተ ዓለም ለኻው ተጣባቕቲ ሰብኣዊ መሰላት ኣፍሊጦም 4 ሕዳር 2020 ኣብ ትግራይ ዝተወልዐ ኩናት ሕድሕድ ኢትዮጵያ ስዒቡ ንዝሓለፉ ልዕሊ 16 ኣዋርሕ ክልል አምሓራ ነቲ ናይ ግባእን ሕቶ ዘቕርበሉ ግዝኣት ምዕራብ ትግራይ ተቆጻጺርዎ ምህላው ዝፍለጥ ኮይኑ Human Rights Watch and Amnesty International زتباهلو عبيتي تطابق تسبعو مسلات محبرات لمجمرا غيزي اب تاريخهم بحبار اب زكايدو مصنعتي كم مجمر تخينات اب غون حيلتات منغس فدرال زتسلفو حيلتات امحارا اب لعلي اماي تشحت تغارو نبرتي معراب تግራይ مفرراح مسرطاين باسقداد كاب تخبابي كفناقلو بمغبار كاب بيت نبرتهم كم زمزابلوم غليصوم አለው أقلقلو زينا BBC كان منقس إثيوبيا ملاش نمركاب زقوبرو فتنا خمزي سمرن زرزر نايتي تنكلتي أن محبرات بحبار زوصو بزعبا معراب تقراي زتفتصمو كل مداياوي قهست سبعو مثلا مصنات عالية بزملكت قبو سندا تخايدو خمزلو اتي صب عرقاكي زلو خبركم تخطاتلتي مدبنا نلومي تدالو ناي زينا مسندو زسقاب حجو تكتاتلو صنحكمي
ኣብ ዝመጽእ ዘሎ ዓርቢ ብስሩዕ ናይ ዜና መሰናድኦ ስጋብ እንራኸብ ንሎሚ በዚ ክፍለየኩም ሰላም ደሓናምስ እዩ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ